ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ካብ ስቱድዮ ኤሪ ቲቪ ንሎሚ ቀዳም 16 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤፍሬም ግደ፣ ከምቲ ልሙድ ድማ ብቐንዲ ኣርእስተ ዜና ፍልም። ሓረስቶት ባህርያዊ ድኹዕን ውሕሉል ኣገባብ ኣጠቓቕማ ጸረ ባልዕን ከዘውትሩ መዘኻኸሪ ቀሪቡ። ሃማደኤ ዞባ ደቡብ ንደቂ ኣንስትዮ ኣመሓደርትን ኣካየድቲ ስራሕን ስልጠና ወዲቦም። ኣብ ንኡስ ዞባ ሰልዓ ዝተሃንጻ ኣብያተ ትምህርቲ ዝጸንሐ ጸገማት ኣብ ምቅላል ልዑል ኣስተዋጽኦ ይገብራ ኣለዋ። ቻይናን ስዑድያን ኩሉ መዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኣብ ፓኪስታን ብሽበራዊ መጥቃዕቲ ሰብኣውን ጸጥታውን ክሳራ ወሪዱ። ቻይና ኣብ ልዕሊ ገለ ፍርያት ኣሜሪካ ኣጽኒዓቶ ዝጸንሐት ወሰኽ ቀረጽ እታው ብግዝያውነት ኣወንዚፋቶ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9733 በጺሑ ኣሎ። 9629 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓደ ድማ ገና ኣብ ሆስፒታል ተዓቒቡ ዝርከብ እዮም። ሚኒስትሪ ጥዕና፣ 16 ሚያዝያ 2022። ሓረስቶት እቶትን እቶታውነትን ንምዕባይ ኣብ ዘካየድዎ ጻዕሪ፣ ባህርያዊ ድኹዕን ውሕሉል ኣገባብ ኣጠቓቕማ ጸረ ባልዕን ከዘውትሩ ኣብ ክፍሊ ሕርሻን መሬትን ዞባ ማእከል ክኢላ ልምዓት ኣትክልቲ ኣቶ ዮናስ ገብሩ መኺሮም። ኣብቲ ዞባ ኣብ 2020ን 2021 ኣብ ግራውቶም ባህርያዊ ድኹዒ፣ ኮምፖስትን ውሕሉል ኣጠቓቕማ ጸረ ባልዕን ዘዘውተሩ ሓረስቶት ምህርቶም ብልዕሊ ዕጽፊ ከም ዝዓበየ ብምጥቃስ ድማ ብሰፊሑ ክድፍኣሉ ጸዊዖም። ኣብ ዝሓለፈ ሓሙሽተ ዓመታት ኮምፖስት ማእከል ዝገበረ ስልጠና ውሁድ ምሕደራ ተኽሊ ንልዕሊ 70 ክኢላታት ሕርሻን ኣስታት 300 ሓረስቶት ከም እተዋህበ ዝሓበረ ኣቶ ዮናስ፣ ኣብ ዕቤት ምህርቲ ኣእካል ኣሕምልትን ኣዝርእትን ዓብዪ ኣስተዋጽኦ ከም ዝገበረ ገሊጹ። ሓረስቶት ኣብ ርእሲ እቲ ኣብ ተጠቃምነት ባህርያዊ ድኹዕን ጸረ ባልዕን ኣጥርዮሞ ዘለዉ ንቕሓት፣ ዘርኢ ናይ ምቅይያርን ብመስመር ናይ ምሕራስን ኣገባብ ከስርጹ እውን ኣዘኻኺሩ። ኣብ መደምደምታ ኣቶ ዮናስ፣ ተጠቃምነት ሰብ ሰርሖ ኬሚካላዊ ድኹዕን ጸረ ባልዕን ኣብ ምብካል ምህርትን ምድካይ ትሕዝቶ መሬትን ቀሊል ዘይኮነ ጉድኣት ስለ ዘውርድ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ ክጥንቀቑ ኣተሓሳሲቡ። ሃማደኤ ዞባ ደቡብ ኣብ ሽዱሽተ ንኡስ ዞባታት ኣመሓደርቲ ከባብን ኣካየድቲ ስራሕን ኮይነን ዝተመርጻ 46 ደቂ ኣንስትዮ ኣብ ስርሐንን ጉዕዞ ህይወተንን ዝሕግዘን ስልጠና ወዲቡ። እቲ ብ13ን 14ን ሚያዝያ ኣብ ከተማ መንደፈራ ዝተዋህበ ስልጠና፣ ኣብ ውጽኢት ዘድሃበ ኣገባብ ምሕደራ፣ ኣገባብ ኣፈታትሓ ግርጭት፣ መባእታዊ ኣምር፣ ኣተዓቓቕባ ሰነዳት፣ ምሕደራ ግዜን ካልኦት ኣርእስታትን ዘተኮረ ኮይኑ፣ ኣብ ደረጃ መሪሕነት ዘለዋ ደቂ ኣንስትዮ ኣፍልጦአንን ብቕዓተንን ንምድራዕ ዝዓለመ ምዃኑ ነቲ ስልጠና ዝሃቡ ሞያውያን ገሊጾም። ኣብ መዛዘሚ ስነ ስርዓት ሓላፊት ሃማደኤ ዞባ ደቡብ ወይዘሮ ሰናየት ኣፈወርቂ ኣብ ዘስምዓቶ ቃል፣ ቁጽሪ ኣመሓደርትን ኣካየድቲ ስራሕን ብ10 ሚእታዊት ምብራኹ፣ መርኣያ ንቕሓት ሕብረተሰብን ብቕዓት ደቂ ኣንስትዮን ምዃኑ ብምሕባር፣ ንዝመረጸን ህዝቢ ብቑዕን ጽፉፍን ኣገልግሎት ንምሃብ ክተግሃ ኣዘኻኺራ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ብወገና፣ ብውጥን ምጉዓዝ ኣገዳሲ ምዃኑ ተገንዚበን፣ ንኹሉ ንጥፈታተን ናይ ግዜ መቓን ክገብራሉ ብምዝኽኻር፣ ንሓቅን ቅንዕናን ደፋራት ክኾናን ኣብነታዊ ኣበርክቶ ክገብራን ተላብያ። ጸሓፊት ህግደፍ ኣብ ዞባ ደቡብ ወይዘሮ ኣመተ ንጉሰ ድማ፣ እቲ ስልጠና ንነባራት ተወሳኺ ፍልጠትን ተመክሮን፣ ነተን ሓደስቲ ድማ ጽቡቕ መበገሲ ምዃኑ ጠቒሳ፣ ኣማእዘንትን ጸለውትን ክኾና ክጽዕራ ጸዊዓ። እዚ ከምዚ ኢሉ እንከሎ፣ ኣብ ከተማ ደቀምሓረ እውን ን45 ኣመሓደርትን ኣካየድቲ ስራሕን ደቂ ኣንስትዮ ተመሳሳሊ ስልጠና ትማልን ሎምን ከም እተዋህበ ካብ ቤት ጽሕፈት ሃማደኤ ዞባ ደቡብ ዝተረኽበ ሓበሬታ ኣፍሊጡ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ኣብ 2021 ዝተሃንጻ ሓደስቲ ናይ መባእታ ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን ከጋጥም ዝጸንሐ ጸገማት ኣብ ምቅላል ልዑል ኣስተዋጽኦ ይገብራ ኣለዋ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሓመድ ሳልሕ መሓመድ ንኤሪና ኣብ ዝሃቦ ሓበሬታ፣ እተን ምምሕዳራት ከባቢ ሃምበክታ፣ ዴባሳታ፣ ጣሕራን ፍቱይን ዝተሃንጻ ሓደስቲ ኣብያተ ትምህርቲ፣ ነቲ ብሰንኪ ዘይምቹእ መምሃሪ ቦታ ዝፍጠር ዝነበረ ጸገማት ኣብ ርእሲ ምቅላለን፣ ቁጽሪ ተምሃሮ ኣብ ምውሳኽ እውን ኣበርክቶ ከም ዝገበራ ኣረዲኦም። ኣብ ግዝያዊ መምሃሪ ዳሳት ንዘገልግላ ዝነበራ ትካላት ትምህርቲ ብዘመናዊ ህንጻታት ንምቕያር ዝተጀመረ መስርሕ ክድፍኣሉ ዘዘኻኸረ መምህር መሓመድ ሳልሕ፣ ነተን ኣቐዲመን ዝተሃንጻ እውን ቀጽርን ቀረብ ማይን ክዋደደለን ተላብዮም። ኣብ ንኡስ ዞባ ሰልዓ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 22 ትካላት ትምህርቲ ከምኡውን 39 ነቑጣታት ትምህርቲ ንዓበይቲ ኣለዋ። ኣብ ንኡስ ዞባ ሰንዓፈ ኣፍልጦ ተምሃሮን መምህራንን ኣብ ሕግን ምክልኻል ገበንን ንምዕባይ ዝዓለመ ኣስተምህሮ ካብ መወዳእታ ወርሒ ለካቲት ክሳብ 9 ሚያዝያ ተዋሂቦም። ኣዛዚ መደበር ፖሊስ ናይቲ ንኡስ ዞባ ካፒቴን ገብረሂወት ገብረየሱስ ኣብ ዝሃቦ መግለጺ፣ መንእሰያት ተምሃሮ ዕዉታትን ወነንቲ ብሩህ መጻእን ክኾኑ ምእንቲ፣ ብሕጊ ክመላለሱን ካብ ገበን ክርሕቑን ብምዝኽኻር፣ ኣብ ውሽጢ ቀጽሪ ቤት ትምህርቶም ኮነ ካብኡ ወጻኢ ዝፍጸም ዘይስነ ምግባራዊ ተርእዮ ኣብ ምቅላሱን ገበነኛታት ኣብ ምቅላዕን ኣበርክቶኦም ከዕዝዙ ተላብዮም። ሰናይ ሓሳብን ተግባርን፣ ዘይናትካ ዘይምድላይ፣ ንሕጊ ምምእዛንን ንጽጉማት ምሕጋዝን ዝብሉ ክብርታት ሕብረተሰብ ኤርትራ ኣብ ምክልኻል ገበንን በደልን ኣገደስቲ ምዃኖም ዝሓበረ ካፒቴን ገብረሂወት፣ ተምሃሮ ነዚ ክብርታት እዚ ብግቡእ ክስዕብዎ መኺሮም። ሓላፊ ምክልኻል ገበን ኣቶ ኣብርሃም ክፍለማርያም ብወገኑ፣ ተምሃሮ ንወርቃውያን ሕጋጋት ቤት ትምህርቲ ኣኽቢሮም ምስ ዝመላለሱ፣ ኣብ ዕለታዊ ንጥፈታቶምን መጻኢኦምን ዕዉታትን ኣብነታውያንን ከም ዝኾኑ ብምግላጽ፣ ተምሃሮ ሕጊ ከኽብሩ፣ ዘይንቡር ተርእዮታት ኣብ ዘጋጥመሉ ድማ ምስ ፖሊስ ክተሓባበሩ ጸዊዖም። ተሳተፍቲ ብግዲኦም፣ ንቕሓት ሕብረተሰብ ኣብ ሕጊ ንምብራኽ ዝውደብ ኣስተምህሮታት ብስሩዕ ክካየድ፣ ፖሊስ ካብ ህዝቢ ሓበሬታ ምስ ዝበጽሖ ቅጽበታዊ መልሰ ግብሪ ክህብ ዝብልን ካልእ ርእይቶታትን ኣቕሪቦም። ኣብ ንኡስ ዞባ ሓጋዝ ካብ ከርመድ ክሳብ ደምበ ዘራጼን ዝኣቱ ንተሽከርከርቲ ከጸግም ዝጸንሐ 8 ኪሎ ሜተር ናይ ሓመድ ጽርግያ ብወፈራ ይጽገንን ይገፍሕን ኣሎ። እቲ ወፈራ ብተሳትፎ ነበርቲ ዓድታት ዓዲ ዑመር፣ ደምበ ዘራጼን፣ ደምበ ዓዲ ጸጋይ፣ ጉልድሚትን ደምበ ዓዲ ሰስፉን ይዕመም ከም ዘሎ ኸኣ ወኪል ኤሪና ሓቢሮም። ዕላማ እቲ ስራሕ ናብ ሓጋዝን ከረንን ምስ ዘሎ ጸገም መጓዓዝያ ፍታሕ ንምርካብ ምዃኑ ካብ ምምሕዳር ናይቲ ከባቢ ዝተረኽበ ሓበሬታ ኣፍሊጦም። ዛጊት 5 ኪሎ ሜተር ከም ዝተጸገነ፣ ዝተረፈ ድማ ኣብ ዝሓጸረ ግዜ ክዓምዎ ምዃኖም ዝጠቐሱ ኣወሃሃድቲ ናይቲ ስራሕ፣ ኩባንያ መጓዓዝያ ሓራት ንጸገማቶም ተረዲኡ ኣውቶቡስ ክምድበሎም ተማሕጺኖም። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ወፈራታት ልምዓት ተጸሚዶም ዘለዉ ነበርቲ ደምበ ዓዲ ጸጋይ ንዝበለጸ ውጽኢት ዝኣክል ናውቲ ማእቶት ክቕረበሎም ሓቲቶም ኣለዉ። ምስ ምዝዛም ናይቲ ስራሕ ኣብ ንኡስ ዞባ ሓጋዝ ነበርቲ ምምሕዳራት ከባቢ ኣሸራ፣ ዓዲ ኣረይ፣ ሸበቕን ዓዲ ዑመርን፣ ካብ ንኡስ ዞባ ዒላ በርዕድ ነበርቲ ደቂ ዓንዱን እድርባን፣ ካብ ዞባ ጋሽ ባርካ ድማ ነበርቲ ምምሕዳር ከባቢ ጒላ ተጠቀምቲ ከም ዝኾኑ እቲ ዝረኸብናዮ ሓበሬታ የነጽር። ኣብ ከተማ ጊንዳዕ ኣብ ትካላት ወሃብቲ ኣገልግሎት ንዝሰርሓ ኣሳሰይቲ ኣስተምህሮ ጥዕና ተዋሂቦም። ሓላፊ ናይቲ ነቲ ኣስተምህሮ ዝወደበ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ኢብራሂም ዑመር፣ ሰራሕተኛታት ወሃብቲ ኣገልግሎት ኣብ ቦታ ስራሕ ንድሕነት ቀዳምነት ክህባ ብምዝኽኻር፣ ካብ ተመሓላለፍቲ ሕማማት ብሓፈሻ ከም HIV ኤድስን ዝኣመሰሉ ቀዘፍቲ ሕማማት ድማ ብፍላይ ጥንቃቐ ክገብራ ከም ዝግባእ ብሰፊሑ ገሊጾም። ኣስራሕትን ሰራሕተኛታትን ብውህደት ምስ ዝዓዩ ድሕነት ትካላትን ዜጋታትን ውሑስ ከም ዝኸውን ዝሓበረ ኣቶ ኢብራሂም፣ ኣሳሰይቲ ጎኒ ጎኒ ውሕስነት ጥዕና፣ ጽፉፍን ስሉጥን እንግዶትን ፍሕሽው ኣቀባብላን ከዘውትራ ተላብዮም። ኣቶ ኢብራሂም ቀጺሉ፣ ሓደ ትካል ግቡኣትን መሰላትን ሰራሕተኛታት ከማልእ ብሕጊ ዕዮ ከም ዝግደድ ብምግንዛብ፣ ጥዕናዊ ኣስተምህሮታት ብቐጻሊ ክድፍኣሉ ምዃኑ ሓቢሮም። ተሳተፍቲ ብግዲኤን፣ እቲ ንመሰላትን ጥዕናን ዝምልከት ኣስተምህሮ ንቕሓተን ኣብ ምብራኽ ሓጋዝን ብምዃኑ ብዕቱብ ተታሒዙ ክቕጽል ተላብየን። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ፣ መርዓ ትሕቲ ዕድመን ክሽቦን ንምግታእ በብእዋኑ ሰፊሕ ጎስጓሳት ከም ዘካየድ፣ ንጽጉማት ወገናት ድማ ዓይነታውን ገንዘባውን ሓገዛት ከም ዝገብር ሰነዳቱ የነጽር። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድመኩም። ቻይናን ስዑዲ ዓረብን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ መራሒት ክልቲኣተን ሃገራት ትማሊ 15 ሚያዝያ ኣብ ዘካየድዎ ናይ ቴሌፎን ርክብ እዩ ተበጺሑ። ቻይናን ስዑድያን ኣብ ቁጠባ፣ ጸዓት፣ ቴክኖሎጂ፣ መጓዓዝያ፣ ትሕተ ቅርጽን ካልእ ጽላታትን ክተሓጋገዛ ምዃነን እቶም መራሕቲ ኣብ ርክቦም ኣነጺሮም ኣለዉ። ክልቲኣተን ሃገራት ኣብ ምውሓስ ጸጥታ ማእከላይ ምብራቕ ክተሓባበራ ከም እተሰማምዓ እውን ብተወሳኺ ሓቢረን። እዚ ከምዚ ኢሉ እንከሎ፣ ስዑድያ ውሽጣዊ ጉዳያት ቻይና ንዝግበር ግዳማዊ ምትእትታው ብመትከል ከም እትቃወሞ ብምሕባር፣ ሃገራት ጉዳያተን ብዘይ ናይ ካልኦት ምትእትታው ከሰላስላ ዝብል መርገጺ ከም እትኽተል ገሊጻ። ኩሉ መዳያዊ ዝምድና ቻይናን ስዑድያን እናዓበየ ይመጽእ ከም ዘሎ ጸብጻባት የረድኡ። ትማሊ 15 ሚያዝያ ምስ ኣፍጋኒስታን ኣብ ዘዳውብ ከባቢታት ፓኪስታን ብዝተኻየደ ናይ ድብያ መጥቃዕቲ ዛጊት ቁጽሮም ዘይተነጸረ ኣባላት ሰራዊት ከም እተቐትሉ ይግለጽ ኣሎ። በቲ ኣብ ኣውራጃ ዋዚሪስታን ዝተኻየደ ሽበራዊ መጥቃዕቲ ጸጥታዊ ዘይርግኣት ናይቲ ከባቢ መሊሱ ከም ዝኸረረ እውን ተሓቢሩ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ ኣንጻር ዒላማታት መንግስቲ ፓኪስታን መጥቃዕትታት ከካይድ ዝጸንሐ ዕጡቕ ጉጅለ ጣሊባን ክኸውን ከም ዝኽእል ግና ይእመት። ሓድሽ ቀዳማይ ሚኒስተር ፓኪስታን ሻህባዝ ሸሪፍ ኣንጻር ሽበራውያን ክካየድ ዝጸንሐ ስርሒታት ከም ዘሐይል ኣፍሊጡ ኣሎ። ሰራዊት ፓኪስታን ካብ ወርሒ ጥሪ ናይዚ ዓመት እዚ ኣብ ኣውራጃ ዋዚሪስታን ብዘካየዶ ዘሎ ስርሒታት ኣስታት 130 ሽበራውያን ከም ዝቐተለ ክገልጽ እንከሎ፣ ብውሕዱ 100 ካብ ኣባላቱ ከም ዝኸሰረ እውን ይሕብር። መንግስቲ ቻይና ኣብ ልዕሊ ገለ ፍርያት ኣሜሪካ ኣጽኒዕዎ ዝጸንሐ ወሰኽ ቀረጽ እታው ብግዝያውነት ከም ዘወንዘፎ ኣፍሊጡ። ትማሊ 15 ሚያዝያ ብዘርግሖ ሓበሬታ፣ መንግስቲ ቻይና ኣብ ልዕሊ ናብ ሃገሩ ዝኣቱ 95 ዝተፈላለየ ዓይነታት ፍርያት ኣሜሪካ ጸኒዑ ዝነበረ ቀረጽ እታው ክሳብ ዝመጽእ 30 ሕዳር ተወንዚፉ ክጸንሕ ከም ዝወሰነ ገሊጹ። ቻይና ኣብ ልዕሊ እታው ፍርያት ኣሜሪካ ኣንቢራቶ ዝጸንሐት ወሰኽ ቀረጽ እታው ናይ ምውንዛፍ ስጉምቲ ክትወስድ ሕጂ ንሻብዓይ ግዜኣ ምዃኑ እዮም ጸብጻባት እታ ሃገር ዝሕብሩ። መንግስቲ ኣሜሪካ ኣብ 2018 ኣብ ልዕሊ ክልተ ሲሶ ካብቲ ናብ ኣሜሪካ ዝኣቱ ፍርያት ቻይና ክሳብ 25 ሚእታዊት ዝበጽሕ ወሰኽ ቀረጽ ድሕሪ ምውሳኑ፣ ቻይና ብወገና ተመጣጣኒ ዝበለቶ መልሰ ግብሪ ከም ዝሃበት ዝዝከር እዩ። ለበዳ ኮቪድ-19 ምስ ዝፈጠሮ ቁጠባዊ ጸቕጢ፣ መንግስቲ ኣሜሪካ ኣብ ልዕሊ ጥዕናዊ ፍርያት ቻይና ዝርከቦ ዝተፈላለየ ንብረት ሕድገት ቀረጽ እታው ከም ዝገበረ ጸብጻባት ይዝክሩ። ቻይና ብወገና ዘቤታዊ ጠለባታ ንምምላእ ኣብ ልዕሊ ዝተፈላለየ ሕርሻዊ ፍርያት ኣሜሪካ ተነቢሩ ንዝጸንሐ ወሰኽ ቀረጽ እታው ከም ዘልዓለቶ ይሕበር። ምምሕዳር ፕሬዚደንት ባይደን ነቲ ቅድሚኡ ዝነበረ ምምሕዳር ፕሬዚደንት ትራምፕ ኣብ ልዕሊ ኣስታት 362 ቢልዮን ዶላር ዝግመት ፍርያት ቻይና ዝወሰኖ ናይ 25ን 17 ሚእታዊት ወሰኽ ቀረጽ እታው ንምልዓል ስጉምቲ ብዘይምውሳዱ፣ ቁጠባዊ ምትፍናን ክልቲኣተን ሃገራት ክፋኾስ ከም ዘይከኣለ እዩ ዝሕበር። ነዳዲ ጽዒና ካብ ግብጺ ናብ ማልታ እትጓዓዝ ዝነበረት መርከብ ኣብ ማያት ቱኒዝያ ብምጥሓላ ከቢድ ብከላ ኣከባቢ ከይስዕብ ተሰጊኡ። እታ ባንዴራ ኤኳቶርያል ጊኒ እተንበልብል ዝነበረት መርከብ ትማሊ 15 ሚያዝያ ብሰንኪ ሕማቕ ኩነታት ክሊማ ከም ዝጠሓለት እዩ ዝቃላሕ ዘሎ። ካብታ መርከብ ነዳዲ ክልሑኽ ጀሚሩ ብምህላው ኣብ ማያት ቱኒዝያ ሓደገኛ ብከላ ክስዕብ ከም ዝኽእል ከኣ ክኢላታት ኣከባቢ ኣሚቶም ኣለዉ። ሚኒስትሪ ኣከባቢ ቱኒዝያ ሳዕቤናት ናይቲ ሓደጋ ንምንካይ ቅልጡፍ ስርሒት ክካየድ ጸዊዑ ኣሎ። ንጽላት ጠፈራዊ ምርምር ኣብ ቀረባ መጻኢ ክትዕብልሎ ከም እትኽእል እትሕበር ቻይና፣ ኣብቲ ዓውዲ እተመዝግቦ ዘላ ገስጋስ ንዘውጽኣቶ ውጥን ዘስምር ምዃኑ ተገሊጹ። እዚ ዝተሓበረ ኣብዚ ዓመት እዚ ተዛዚሙ ኣገልግሎቱ ክጅምር ትጽቢት ዝግበረሉ፣ ቻይና ብውሽጣዊ ዓቕማ እትሃንጾ ብዘላ ማእከል ጠፈራዊ ምርምር ንሽዱሽተ ኣዋርሕ ክዓዩ ዝጸንሑ ሰለስተ ጠፈርተኛታታ ተልእኾኦም ዛዚሞም ናብ መሬት ድሕሪ ምምላሶም እዩ። ሰብ መዚ ሃገራዊ ማእከል ጠፈራዊ ምርምር ቻይና ሎሚ 16 ሚያዝያ ኣብ ዝሃብዎ መግለጺ፣ እቶም ሓንቲ ጓል ኣንስተይቲ እትርከቦም ሰለስተ ጠፈርተኛታት ኣብ ታሪኽ እታ ሃገር ንዝነውሐ እዋን ኣብ ህዋ ዝጸንሑ ምዃኖም ገሊጹ ኣሎ። ቻይና ኣብ ዝሓለፈ ዓመት እውን ኣብ ህንጸት እቲ መደበር ዝተዋፈሩ ሰለስተ ጠፈርተኛታት ከም ዝለኣኸት ዝሕብሩ ጸብጻባት፣ ንሰለስተ ኣዋርሕ ዝተፈላለየ ህንጻዊ ስራሓት ከም ዘካየዱ ይዝከር። እቲ ቻይና እትሃንጾ ዘላ ማእከል ጠፈራዊ ምርምር ኣስታት 66 ቶን ክብደት ከም ዝህልዎን ን10 ዓመታት ከም ዘገልግልን እዩ ዝሕበር ዘሎ። ክቡራትን ክቡራንን ዜናታት ንምዝዛም ኣርእስተ ዜና ክደግመልኩም እየ። ሓረስቶት ባህርያዊ ድኹዕን ውሕሉል ኣገባብ ኣጠቓቕማ ጸረ ባልዕን ክዘውትሩ መዘኻኸሪ ቀሪቡ። ሃማደኤ ዞባ ደቡብ ንደቂ ኣንስትዮ ኣመሓደርትን ኣካየድቲ ስራሕን ስልጠና ወዲቡ። ኣብ ንኡስ ዞባ ሰልዓ ዝተሃንጻ ኣብያተ ትምህርቲ ዝጸንሐ ጸገማት ኣብ ምቅላል ልዑል ኣስተዋጽኦ ይገብራ ኣለዋ። ቻይናን ስዑድያን ኩሉ መዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኣብ ፓኪስታን ብሽበራዊ መጥቃዕቲ ሰብኣውን ጸጥታውን ክሳራ ወሪዱ። ቻይና ኣብ ልዕሊ ገለ ፍርያት ኣሜሪካ ኣጽኒዓቶ ዝጸንሐት ወሰኽ ቀረጽ እታው ብግዝያውነት ኣወንዚፋቶ። ማርከስ ክቡራትን ክቡራንን ዜናታትና ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት። ዝተፈላለዩ